አዳምን ሔዋንን ኣብ ገነት ምስ ወደቁ ትእዛዝ እግዚአብሔር መስፍረሱ ወጸጋ እግዚአብሔር ካብ ህይወቶም ምስተቀንጠጠ ንእግዚአብሔር ምሸት ኣብ ሰርክ ጊዜ ሰዓት 6 ሰዓት 5 መጽዩስኦም ዘዕልል ዝነበረ እዚ ተስፋታት ዝክጽልምት ምስ ጀመረ እሞ ካብ ድምጽ እግዚአብሔር ድምጽ ዲያብሎስ ናይ ጥንቲ ጸላኢና ክሰምዑ ምስ ጀመሩ እግዚአብሔር ከም ግብሮም ኣይተኻየዶምን አዳም ሐዚኑን ተኪዝን ርእይዎ ሔዋን ሐዚናን ተኪዛን ርእዮም ካብኡ ከሃድሙን ክግልቡን ዳአምበር ንእግዚአብሔር ክሰምዕዎ ጊዜ ኣይነበሮም እግዚአብሔር ፈጣሪ ዓለማት ክብርን ስሙ ይኹን እዚ አምላኽ እዚ ንሕና ነምልኾ አምላኽ ፍሉይ እዩ ስለዝኾነ ኸዓ ንአዳም ነቲ ካብ ጭቃ ሰሪሑ ሩዋሕ ትንፋስ ረኸብ ተስእ ኢሉ ዘተስኦ አዳም ተበጃዊ ኮይኑ እንደገና ከድሕኖ መደበ ኣብ ኦሪት ዘጸአት ምዕራፍ 3:15 ከምኡውን ኣብ ኦሪት ዘፍጥረት ምዕራፍ 3:15 ዝኽልቲኡ እንተራዲናዮ ኮይና እቲ ቀዳማይ እወ እንሆ ንስኻ ርእሱ ክጭፍልቕ ንሱ ኸዓ ሸኾናኻ ክነክስ እዩ ርእሲ ዝጭፍልቕ እዚ ሕጂ ኣብ መዝሙር ዘዘምናየ እዩ ዮም ንወዲ ሳለማርያም በእንተ ዘተወልደ እምኒሃ ነቲ ካብኣ ዝተወልደሎም ንውድሶ እንታይ ስለ ዝገብር እዩ ርእሲ ተመን ርእሲ ዲያብሎስ ስለ ዝጭፍልቕ እዩ ስለዚ እዛ ድንግል እዚኣ ነዚ ርእሲ ዝጭፍልቕ ድሕነት ዝህብ ስለ ዝወለደት ጥራሕ ከማን ይኣክል ኣደ ኣምላኽ ምባላ ወዲ ሰብ ክገብሮ ዘይክእል እዩ እግዚአብሔር ኣብ ልዕሊ እዛ ድንግል እዚኣ ዝፈጸሙ ስለዚ ሕርየታ ካብዚ ይጅምር እቲ ዝሕጉስ በቲ ምድብ ጊዜ ብነቢያት ከሰናድዎ ምጽንሐን ህዝቢ እስራኤል ኣብታ ምድብቲ ጊዜ ገብርኤል መልአኽ ልኢኽዎ ገብርኤል ነታ ኣብ ቤተ መቕደስ ካብ 3 ዓመት ኣትሒዛ ጓል 3 ዓመት ክሳብ 15 ዓመት 12 ዓመት ኣብ ቤተ መቕደስ ሕጊ ዕብራውያን እናተማህረት ብጸሎት በስተንትኖ ብጾም ንናይ እግዚአብሔር ሓሳባት ብምስማዕ እግዚአብሔር ኣብ ልዕሊኣ ዝፍጽሞ ዘሎ መዳርክቲ ኣልቦ ዝኾነ ስራሕ ብምስትብሃል እግዚአብሔር ንስኻ ትሕሸኒ ቢላ ብምናኔ ብድንግልና ኣብ መቕደሱ ንፈጣሪ ኣጥራሕ ትዕልል ዝነበረት ድንግል መልአኹ ለኣኸ እቲ መልአኽ ናብ ኣመጽዩ ካልእ ዝበላ ኣይነበረን ኣብ ኩሉ ነገራት ናይ እግዚአብሔር ሰላምታ እዩ ዝቀድም ሰላም ሻሎም ሃበሬም ሰላም ንዓኺ ኦምልእተ ጸጋ ኣብ ብሉይ ኪዳን ኣብ ሓድሽ ኪዳን እግዚአብሔር ንመጀመርያ ጊዜ ኣብ ታሪኹ ሙሉእ ጸጋ ኢሉ ዝጸውዕ ሰብ ንማርያም ጥራሕ እዩ ማንም ሰብ ከረጋግጽላ ይክእልኒ ካብ ማርያም ወጻኢ ሙሉእ ተጸጋ ዝተባህለ ሰብ የለን ወይ ሙሉእ ጸጋ ዝተባህለ ሰብ ኣይንረክብኒና ክሳብ ሕጂ በጽሕና ክሳብ ዘለና መጽናዕቲ ንሓንቲ ድንግል ኢሉ እዛ ድንግል እዚኣ ብፍሉይ ብያነ ብዘይ ኃጢአት አዳም ክትጽነስ ገይሩ ቃል ኣምላኽና ምዕራፍ 3 ዮሐንስ 5:3-5 እዚ ስዕቢ ዝብል ካብ ስጋ ዝተወልደ ስጋ